ምንም ዝበፃሕኽዮ ነገር የብልን። ፅባሕ ፅቡቅ ቦታ ደረጃ ክትበፅሒ ኢኺ፣ ትመሃሪ ኢኺ፣ ሓዳር ትሕዚ ኢኺ፣ ትወልዲ ኢኺ፣ ክትዘምዲ ኢኺ። ኦኬ? ኣይእትወክን ሲልቫና። ምክንያቱም ብሪስፔክት ጌርካ ክትዛረብ ስለ ዘይትኽእል ሓደ መዓልቲ ርግብ ዝበልኩሉ ግዜ እቲ ብደንብ ጌርካ ክዛረበኪ። ተጋዳላይ ብርሃነ ገብረገርግስ ፖሊስ ኮሚሽን ኣብ ቀይዲ ኣውዒልዎ ኣሎ፣ ተኣሲሩ ኣሎ። እዚ ቅድሚ 15 ደቂቃ ዝመፀና ሓበሬታ እዩ። ዮው፣ ሰብ ሰላም ሰላም፣ ዳሕና ዲኹም? ከመይ ዝጸንሑ? ቅዱስ እየ፣ ተመሊሰ መጺአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነና ደስ ዝባሃሉ ቪድዮታት እኒኡ። ሓደሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ተተመችኩም ላ ላይክ ላገርኩም ጀምሩ። ኣሕዋት እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዘብ ዝለለዎ ሓውና ቪድዮ እስኪ ንጀምር። ጭሕሚ ዘለዋ ጓል ይብለና ኣሎ። ብሓቂ። እመን ክስዕረካ እየ ኣብቲ ጸወታ። እመን ድሕሪ ጸላም እዩ። ኧረ ሕደግ፣ ኧረ ሕደግ ብማርያም፣ በቃ ከምዚ ናይ ኣዋልድ ሙድ። ኧረ ሕደግ። ዘሎ ወጋሕታ። እመን ጭማሪ ዓቕሊ እናወርወርኩ ፍትወት። እመን። ሕዚ ሓቂ ንምንጋር ኣቲ ዲና ንብሎ ወይስ ኣታ? ሕዚ ኣብ ላይቭ ብምዃን እኮ ኣሕዋት ማለት እሺ ኖርማል እዩ። ኣብ ገዛኻ ውሽጢ ኮይንካ ላይቭ ከይኸፈትካ እሺ ከምዚ ተበጠርካ ምናምን ኖርማል እዩ። ኖርማል እዩ ክኾን ግን ኖርማል እዩ ብልብል ሓዝዋ። ግን ኣብ ላይቭ ወፂኻ ከም ደቂ ኣንስትዮ ሕደጉ ባ፣ ሕደጉ ኣሕዋት። ተገጢመካ ከመይ ዘይዕወት። እመን ክስዕረካ እየ ኣብታ ሰዓታ። ኣተሓሕዛኡ እንደሪኦ ወይ ከፍ ኣቢልዋ ካባላ። ብቻ እስኪ ደቂ ኣንስትዮ፣ ልዚ ነገር እዚ እስኪ ሓሳብክን ኮመንት ላገለጽክን። እመን ንዓኻ እምበር ንመን ደኣ። ኣሕ ይለብል ኣሕዋት እዚ። ብቻ እስኪ ሓሳብና እስኪ ኮመንት ንግለጽ። ንቐጽል እስኪ ናብ ቪድዮና። ቁሩብ ቁሩብ ክትሓስብ ኣይትኽእልን? ኣብ ሓደ መዓልቲ ክልተ ጥምቀት፣ ጥምቀት ክድረበካ? ኣበይነይ ድዩ ሞሱ? ኣበይነይ ኣይትበል፣ ኣበይነይ ኣይትበል። ኣብ ክልተ ቦታ ስድራ ፈናጭልካ ክትወስደና እታ? ኣብቲ ዕሰለኻ ኣርኪብካ። ኣርኪቦ፣ ታክሲ ገይረ ናብቲ ናብቲ እንዳበልኩ ኣርኪበ። ዶ? ወትኾለ ኢኻ ከምኡሲ። ትኾለ ኢኻ። ዴቭ። በበይነን ኣጥኒስካን ኣብ ሓደ መዓልቲ ኣጠሚቕካያን። ጽቡቕ፣ ጽቡቕ ሰብኣይ፣ ሰብኣይ። ስማዕ፣ ዘረባ ይደልን እየ ድሕሪ ሕጂ። ኣነ ስራሕ ዋርድያ ተመንዩኒ እዩ። ደቅኻ ሰሪሕካ ከተዕብዮም ትኽእል ትኾንካ ኣኸለ። ኣይኮነን፣ ኣነ ዝገብሮ ነገር የብለይ። ኣታ ኣቦ፣ ንዓይ ዝኸውን እኳ ስራሕ ስኢነ። ንዓኻ ዝኸውን ስራሕ ደኣ ኣበይ ክስእን? ሽለት ኮንካ እምበር። ኣታ ኣቦ፣ ዝሰማምዐኒ ስራሕ ስኢነ። ንደቀይ እሞ ዘይከውን ድያ? እታ ስቕ በል፣ ንዖም ንስኻ ኣይትኸውን ኢኻ። ንሶም እዮም ንዓኻ ዝኾኑ። ኣንተ ወይ ተኣኪቦም ነቦና እንዳሰርሐና ነዕብዮ ክብሉ በዝነይ ሰሚዐዮም። ኣታ ኣቦኻ መዓዝ ዝሓሰብ? ካባኻ ወሲደዮም። እንዳሓስኻ ደይኮንካ ነዘን ኩለን ኣቆልዑት ኣጥኒስካየን ገዛ መሊእኻ ዘለኻ። ዝሓስብ እኮ ኣይኮንኩን። ግን ደሓን ኣጆኻ፣ ሕጂ ስራሕ ጀሚረ ከቕስነካ። ውልድ፣ ውልድ ከቢድ እዩ ኣሕዋት። እሺ፣ ንቐጽል እስኪ። ሲልቫና እና ዲያና እስኪ ኣብዚ እኒኣ ኣብ ላይቭ ዲስከስ ይገብሩላ። እስኪ ንቐጽል። ስምዒ እስከ እስኺ፣ ተኾንኪ ክደደወልክ ንዓይ ጸርጸር ትብልለይ ዘለኺ። ንምንታይ ጸርጸር ዘይብለኪ? ፈተካ ምሽ? ናተይ ኣይኮንካ ኣለኻ። ጽቡቕ ኣለኺ። እንታይ፣ እንታይ፣ እንታይ? ፍቕሪ ድያ ትገልጽላ ወይስ እንታይ? እስኪ፣ እስኪ። ስምዒ እስከ እስኺ፣ ተኾንኪ ክደደወልክ ንዓይ ጸርጸር ትብልለይ ዘለኺ። ንምንታይ ጸርጸር ዘይብለኪ? ፈተካ ምሽ? ናተይ ኣይኮንካ ኣለኻ። ጽቡቕ ኣለኺ። እሞ ጽቡቕ እንተለኹ ኣንተ እሞ እንታይ ትብለኒ ኣለኻ? ደይደወልኩልኪ ክኽእል ተጸርጽሪ። ይደወል ጸርጽር። ዓርከይ ይፈተካ የፍቅረካ። ኣነ ብኣኻ ክሽቀል ኣይደልን። ወሪ ኾነ ቴክስት ገይረልኪ። ጉዳይ ኣይኮነን። ቴክስት ገይረልካ እኮ ጓለይ፣ ሸቐለይ፣ እንታይ የፍቅረካ ክንደይ ግዳ ግራ ክንበጃኻ እንታይ ይኾነካ? ቤብ፣ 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 ተረጋጊ እሞ፣ ተረጋጊ፣ ቤብ፣ ተረጋጊ እሞ። ቴክስት ገይረልኪ፣ ኣብ ስራሕ ስለ ዝነበርኩ ገለ ኸዓ ክድውለልኪ ይከኣልኩን። ብድሕሪኡ ኸዓ ደኺመ ክንጨርም ገለ ኸዓ ሓዲርና፣ ብኸምኡ እየ ደይደወልኩ። ለምን? እውይ፣ ኣነስ እንታይ ዝገብረካ? እስኻ ክትጨርም፣ ኣነ ብኣኻ፣ እውይ። ቤብ፣ በቃ ሶሪ። በቃ እዚኣ ኢና ንጸልእ ዘለና ኣሕዋት፣ ማለት ትዳረቐካ፣ ትታኸን፣ ትጨቓጨቕ። ማለት በቃ ቴክስት ገይረልኺ፣ ምናምን ምናምን ትብላ ተለኽ፣ ውዱ፣ ስራሕ ወዲ ቸጊርካ ውዒሉ፣ ሃመይ እሞ ውዒሉ ስራሕ፣ ምናምን ምናምን ክንዳ ኣፍትለካ። ንምንታይ ደይ ትድውለለይ ምናምን ምናምን። ሓቀን እንድየን ግን ተብዝሖ ኣለኽን፣ ብጣዕሚ ተብዝሖ ኣለኽን። ኣም ልትብላ ጓላት ማለት እዩ። ንኹለን ይኾን ኾይ። ሶሪ፣ ሶሪ፣ ሶሪ። ኣይደግማን እየ። ኣይደግማን እየ? ኣይደግማን እየ። ኣይትንብዒ። ኣነ ባዕሊ ቃንዛ እዩ ንዓይ። ኣይትንብዒ። ነብዓ ነገር እዩ። ናይ ብሓቂ? ያ ቤብ። ያ ቤብ። ወይ ጉድ፣ ፍቕሪ ትገልጸላ ኣላ። ኣታ ናይ በጃኻ ኮፍ በል፣ ኣነ እንታይ እዩ ዝገብረካ? ኣነ እንታይ እዩ ዝገብረካ? ኣነ ብኣኻ ክጽለል፣ ኣነ ብኣኻ ክጽለል። ውይ፣ ኣታ ረሳ። ውይ፣ እንታይ እዩ ዝገብረካ? ንዓ፣ ንዓ፣ ንሕተካ ንኽፈጥረና። ፋራ፣ ፋራ። እዚ ፍቕሪ ይኾነ ረሳሕ ኢልክላ ጽረፍኪ፣ እዚ ፍቕሪ ክኾን ይኽእል እዩ። ሲልቫና ሓደጋ ኣነ ክንደይ ግዜ ነጊረኪ እያ። እዚ ፍቕሪ ክኾን ይኽእል እዩ። ዋ። ንዓ፣ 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 ንዓ። ኣነ ክንደይ ግዜ ከፍቅረካ ካብለካ፣ ክንደይ ግዜ ከፍቅረካ። ትግርኛ ኣባኺ ኣብ ሲልቪ በፂሑሲ ለስሊሱ ኣሎ፣ ለስሊሱ። ኣብ ካልእ እነን ዝገብራ ሲልቪ ስራ ፅቡቅ ገሊፅክዮ። ለስሊስኪ ትርር፣ ዓው ግትር፣ you know? ካብዚ ብላዕሊ፣ ካብዚ ብላዕሊ ይኾን እዩ። ግትር። ሕጂ እንግሊሽ ኣነ ትግርኛ ትክትኒ። ወይ ጉድ። እሺ፣ ንቐጽል እስኪ። ኣብዚ ኸዓ እስኪ ኣሌክስ ንመን ሽሟ ንሲልቫና እስኪ መልሲ ይህባኒ እስኪ ርኢና ንመለስ። ምንም ዝበጻሕኽዮ ነገር የብልን። ጽባሕ ጽቡቕ ቦታ ደረጃ ክትበጽሒ ኢኺ። ትምሃሪ ኢኺ፣ ሓዳር ትሕዚ ኢኺ፣ ክትወልዲ ኢኺ፣ ክትዘምዲ ኢኺ። ኦኬ? ኣይእትወክን ሲልቫና። ምኽንያቱም ብሪስፔክት ጌርኪ ክትዛረብ ስለ ዘይትኽእሊ ሓደ መዓልቲ ርግእ ብዝበልኩሉ ግዜ እቲ ብደንብ ጌረ ክዛረበኪ። ኦኬ? ግን ርግእ በሊ። ጽቡቕ ደረጃ በጺሕኪ ነርኪ። ካብዚ ሶሻል ሚድያ እዚ ጠፊእኺ ነርኪ። ብኣብዝሓ ኣብ ሶሻል ሚድያ ዝጸቕጢ ዝገብረልኩም ሰባት ናብ ሶሻል ሚድያ ይትምጹ። እንድሕር ጸቕጢ ዝገብረልኩም ተሃልዩ ማለት እዩ። ኦኬ? ሲልቫና ሓፍተይ፣ ኣነ ጽቡቕን ሕማቕን ምተዛረብኩ ነይረ። ወይ ብቲ ቪድዮታትኪ ብደንቢ ሰሚዐየ፣ ብላይቭ እንታይ እንታይ ኢልኪ ከም ተዛረብኪ ብደንቢ ገይረ ሰሚዐየ። ግን ግደፊ ሲልቫ ሓፍተይ። ኣነ ምንም ኣይብለክን እየ፣ ክኸስስ እየ ገለ ኢልክኒ ሜዳ እኒሄ ፈረስ። ምንም ዝገበርኮ ወንጀል የብለይ። ኣይፈልጠክን ብኣካል እውን ኣይትፈልጥንን ኢኺ። ሶሻል ሚድያ ከም ህዝቢ እየ ዝፈልጠኪ። ኦኬ? እና ሲልቫ ሓፍተይ፣ ፕሊስ ተረጋግኢ። ኣብ ጎንኺ ዘለዉ ሰባት ኣይጠቕሙኽን እዮም። ስድራኺ ልዕሊ ማንም ዝጠቕሙኺ፣ ተረዲኽኒ? ስድራኺ ስድራኺ እዮም። ኣፍቃሪ ኣለኪ፣ ኦኬ? ምስ ኣፍቃሪኺ ተረዳድኢ፣ ተዘራረቢ። ኣፍቃሪኺ ልዕሊ ስድራኺ እዩ። ምኽንያቱም ሓደ ወዲ ሰብ ሓዳር ክገብር ከሎ ስድሮ ገዲፉ እዩ ምስ ሰብኣዩ ወይ ምስ ሰበይቱ ዝነብር እያ። ምስ ስድራኺ ኣይኮንክን ትነብሪ ዘለኣለም። ፍቕረኛኺ እንተሃልዩኪ ከኣ ምስኡ ተመኻኸሪ፣ እሂን ምሂን ተባሃሊ። ክትበኺ ተደሊኺ እውን ኣብ ቅድሚኡ ከይድኪ ብኸይ። ኣብ ሶሻል ሚድያ መጺኺ ኮንኪ ትበኺ። ኦኬ፣ ፍቕረኛ የብልክን፣ ኣብ ስድራኺ ከይድኪ ብኸይ ሲልቫ ሓፍተይ። ነዚ ህዝቢ ኢልኪ ክትበኺ፣ እዚ መጣቕዒ ህዝቢ ኢሉ ጽባሕ ክሓልፈኪ። ኦኬ፣ እዚ ህዝቢ እዚ ጽባሕ ኣሕ ወይ ሓፍተይ እዩ ክብለኪ። በቃ ክንደይ ተሓኒቖም ዝሞቱ ኣለዉ ሶሻል ሚድያ፣ ክንደይ ህይወቶም ዘጥፍኡ ኣለዉ። ማንም ሰብ ጽባሕ ቁልሕ ኢለ ይርእየክን እዩ። ማንም፣ ማንም ሰብ። መንእሰይ ኢኺ፣ ወጣት ኢኺ፣ ተምሃሪ፣ ስርሒ። እሺ ዶ ሲልቫ ሓፍተይ? ጽባሕ ንግሆ ዓብዪ ቆልዓ ኢኺ። እዘን ናይ ሶሻል ሚድያ ዘለዋ ጡረተኛታት ናይ መንግስቲ፣ ምስዚአን ኣብ ጎኒ ከለና ገትነክ ናይ ልቢ ከይመስልኪ። ኣብ ጎኒ ደቀን ኣይኮናን። ምሽ ኣብ ጎንኺ ክኾና ማለት እዩ። ኣነ ዝተሸወድኩ ሸወድክዎ ይኣክል። ንሰብ ክሕግዝ ኢለ ክንደይ ስድራይ እስኪ ኣሕዋት ናይ ኣሞራ ሰማይ ናይ ኣሌክስ፣ እቲ ቪድዮ ከም ትሪኢኹምዎ እዩ ዝመስል። ማለት ብቐዳማይ ትጸርፎ ነይራ፣ ክኸሰካ እየ፣ እስኻ ከምዚ ከምዚ በዲልካኒ ኢኻ ምናምን ምናምን ዓይነት ወግዒ ትኸምትሎ ነይራ። ኣብዚ ነገር እሱ እዩ መልሲ ይህዋኒ። እስኪ ብቻ ብል ተረፈ ሓሳብኩም ኮመንት ላገለጽኩም ንቐጽል እስኪ ናብ ቪድዮና። Hey, y'all, come look at this. ኣነ ኣእጋረይ ሚሊ ንሺ። ሞይተ ኣለኹ። ኣብ ሓደ ሓደ ቦታታተይ ተጓዳዲአ ኣለኹ። What? What? ማለት? ኣብ ሓደ ሓደ ቦታታተይ ደስ ኢልዎ። ተጓዳዲአ ኣለኹ። ደሊ። ወይ ጉድ፣ ሚለን፣ እሺ። እሺ፣ ውሃ ቢለ ክሓፀክ እየ። ደሊ። ሕጂ እኮ ክመፅእ ንበል ጅም ፓርቲ ገለ ክገብር። ስጋ ሃይለ ገዛይ ገፊሕ እዩ። ዓራት ንዓኺ ይገድፈልኪ፣ ኣብ ጎልጎል ይድቅስ። ዋላ ሓንቲ ኣይትንክፈክን እየ። ጥራሕ ኣብኡ ከሎ ፍቕሪ ባቃ፣ ፍቕሪ ጥራሕ። ሓወይ፣ ኣፌ ዓርከይ። ባቃ። ኣፌ ዓርከይ፣ ኣነ ዋይ። ኣብ መሬት ይድቅስ ኣነ። ምሉቕ ኢለ ሽዋሕ ኣቢለ ከዓ ነብሲ ክሓፅበኪ እየ። ሽዋሕ። ድርዝ። ኩሉ እዚ፣ እዚ ኩሉ ድርዝ። እዚ ኩሉ፣ ኩሉ ድርዝ። ኩሉ። ሽዋሕ ቢለ ሓፅበኪ። ዋሽጎማነ ገይረ ሕቑፍ ኢለ ሓፍ ኢለ ኣብቲ ዓራት የቐምጠኪ። ሕጂ ምስ ተዓመቶ እዛ ገዛ ግጥም ኣቢሉ ዓጽይዋ። ኣቦኡ ኣጋጣሚ ሞይቶም። ሕጂ ኳሕኲሖሞስ፣ ዋ፣ ኣታ እንታይ ኢኹም ኮንኩም? ግደፉ እባ፣ ስራሕ ሒዘ ኣለኹ። ኣታ በጃኻ ኣቦኻ እኮ ሞይቶም እዮም። ግበርዎም እሞ ክትስኡ እዮም። ካልካ ናፌን ኣይ ሓፍ ኣቢልካ። ሓፍ ኣዲ ማኪና የልዕል፣ ማኪና የልዕል። ሓፍ ኣቢለ ኣብቲ ዓራት ኮፍ የብለኪ። ኣንቅጽ ኣቢለ ክዳን ክቕይር የብለኪ። ስቕ ዘይብኸበልክን መን ክኸብር? ክትገብረለይ፣ ሎሽን ከዓ ትገብረለይ ኣፌ ዓርከይ፣ ሎሽን። ሎሽን ከዓ ኩሉ፣ በቃ ኩሉ ከመይ ግብር የብለልኪ። በቃ ኩሉ። ዋ። ሓዊ እትያትሉ ሰብኣይ ከይሓስቦ። ዋይ ዝርጉም ሰብኣይ እዚ። ዋ። እንታይ የገድስኪ ደኣ ትሓፀብ ኮና? እንታይ ደ ክገብር እየ? ዋ። ቆሳቁሳትሉ ኣሕዋት፣ እንታይ ኢላ? እሺ፣ ንቐጽል እስኪ። ኣፈላላይ ሃፍታምና ድኻ። ድኻ ተኾንካ ማንም ለኽብረካ የለይ። ሓቂ ተናጊርካ ሓሙሕሸት እዩ ልቑጸር። ድኻ ኾንካ ልሰባት ሰላም ዶ ትብሎም ተለኻማ፣ ቅርሺ ሃበና ትብሎም ኣለኻ እዩ ልመስሎም። በይዛዋ። ሰላም ዶ? ሰላም ዶ? ኣይትድከም ፍታ ነገስዋ የጸግቦም ድዮም? ሃፍታም ተኾንካ ግን ዋላ ርእሰ ይሃሊኻ ዋላ ትምህርቲ ኣይትመሃር፣ ብዚ ቅርሺ እዩ ልሽፈን። ድኻ ተኾንካ ኣብ ኩሉ ዓበይቲ ጉዳያት ድሕሪ ኩሉ ኢኻ ትዕደም፣ ትርሳዕ ለትኽእል። ሃፍታም ተኾንካ ግን ቆልዓ ለይወለዱማ መርዓ ይዕድሙኻ። ቤዛዋ። ድኻ የኾነ ብህይወት ለሃለየ ክኽበር ሞይቱለ ቀባሪኡ ውሑድ እዩ። ለሃፍታም ግን ኣዕዋፍካ ይቐብርኦ። ድኻ እየ ኢልካ ርእስኻ ትሕት ትሕት ኣይተብል። ሰላም ተይልካ ሰላም በሎ። ረጊጽካ ተሓሊፉ ረጊጽካዮ ሕለፍ። ድኽነት ውሽጢ ሃፍቱ እዩ። መን ኢሉ በላ? ዝሓወይ፣ ድኻ እየ ኢልካ ኣይትሕዘን። ሃፍታም ምዃን ለኒኦ እዩዋ። ለሃፍታም ኩሉ እዩ ዝሰግደሉ። ድኻ ተኾንካስ ኣብ ጽርግያ ወጺኻ ክትሸን እኳ ጋዶ። እሞ መንገዛና መንግስቲ ጽርግያ ክኽልኸል በይዛዋ። ልሽንቲ ተይቀረ እዮም፣ ልሽንቲ ማይ ተይቀረ እዮም። ሃፍታም ድኻ የውፅኦም ልኒኦ። ክገርመኩም። ረእይዎ ሰብኣይ በዓል ሃፍቲ እዩ። እስቲ መን ይናገሮ? እስቲ ረእይዎም። እስቲ ተዓዘብዎም ኢዶ ባዕልኹም። ባይ፣ እንታይ ትገብር ኣለኻ? እንታይ ትገብር ኣለኻ? እንታይ ትገብር ኣለኻ? ንስኹም ባ እንታይ ትገብር ኣለኹም? ኣነ ማይ ሸን ኣለኹ። እንታይ ደሊኹም? ንሕዘልኻ። ወይ፣ ወይ። ንሕዘልኻ ኢለ እያ፣ ኣነስ። ንሕዘልኻ። እና ድኻ መከራ እዩ ይብለና ኣሎ ዝሓውና። ንስራሕ፣ ድኻታት ከይንኾን ንስራሕ ኣሕዋት፣ ንሃፍትም። ኩልና ተሓጋጊዝና ንሃፍትም። እሺ። መቸም ኣንደር ኤጅ ትብለኒ እንተኾነ፣ ሼት። ርጉም። እሺ፣ ናጽር እስኪ። ያ ጃማዓ ትፈልጡ? ድሕሪ እቲ ንፉዕ ሓበሻ ሰብኣይ መን ኣላ መሲልኩም? ራሄል እያ ትኸውን። ኣይኮነትን። ኣታ እዚ ደኣ እንታይ ዘረባ ደሊኻ ኣሎ? ሓረጉ እንድያ። ዋ፣ መዳ ኮይና ዮሳ? እዛ ጓል ክትድርበሽ። ጸራይ ኣውድሹ። ኩላትኩም ኣይፈለጥኩማን ያ ጀማዓ። ኩላትኩም ተደርቢሽኩም እንዲኹም። እሳ ሄሌና ደቁሾ። እዚኣ ሰበይቲ ኢልካ ኢኻ ወድሾ። ወድሾ። እሺ፣ ናጽል። ትደርፍ ድያ ዘላ ዋላ ትበኪ? ናጽል ደሞ? ዓው ኢልካ ክትደርፊ። እሺ። ዳዕሮ ዝቕየ እንድዕስኻ እምበር ኣነ ሲናፍቕ። ዳዕሮ ዝቕየ እንድዕስኻ እምበር ኣነ ሲናፍቕ። ድረፍና። ሰኣን ጽሕፍ ጽሕፍ ንእሽተይ ወረቐት፣ ሓንቲ ናይ ሰላምታ፣ ሓንቲ ናይ ናፍቖት። ሰኣን ጽሕፍ ጽሕፍ ናይ ንእሽተይ ወረቐት። ብኽያት ድያ እዚኣ ኣሕዋት? እዚኣ ደርፊ እያ እዚኣ። እሺ። ሓንቲ ናይ ሰላምታ፣ ሓንቲ ናይ ናፍቖት። ይኾነ እስኪ። ኣንታ መን ይኾነ? መን? ኣይ፣ ስቕ። እዚ እኮ ኣይደልን እምበር፣ እዚ ብዙሕ ይመስል። ብዙሕ እኮ ይኮነ። ተጋጊኸ ይኾነ። ናብ ብዙሕ ዝገመጸ ይኾነ። ናይ መልቀስማ ሕጂ ኮና እንተ ኣይደሊ ቀጻሊ ኢና ሓሲብና። ናይ መልቀስ እኒሄ እንድዩ። ታሪኽና ክምስኡ ምዃኑ ግን ሕጂ ኣይኮነን ዝሓፍተይ። ናፊቓ ትኸውን ወደይ፣ ናፊቓ ትኸውን። እሺ፣ ንመን ናፊቕኪ? ነያይ። ኣያይ፣ ኣያይ። ኣያይ። ዋይ፣ ኣያይ። ኣቦኺ ድዩ? እወ። በኺና ዝበኸና ነገር፣ በኺያ ዘከይድ ገድስ። ብደብዳቤ ክትገብሩ እያ ነይርክ እምበር ብደርፍስ፣ ዋ፣ ዝኾነ ሳይንስ ጽሕፍ፣ እሞ ዘይጸሕፍ ወረቐት። ዘይጸሕፍ ዲኻ ኮንኪ? እዎ፣ ብድምፂ ዘይተማሃርኩ። ዘይተማሃርኪ? ተማሃርኪ? እንድማ ነቦኺ። ዋይ፣ ወለድና እሞ ዘይምህሩና። ኣጆኺ፣ ኣጆኺ ትመሃሪ ኢኺ ድሕሪ ሕጂ። ተናገረኪ። ኣጆኺ። ግን ኣነ እንታይ ኣድኒቐላ? ምጽሓፍ ዋላ ኣይትኽኣል፣ ብድምጻ ግን ናፍቖታ ገሊጻ። ገሊጻ። ንመሰላ ትቃለስ ኣላ ማለት እኮ እዩ። ካብኡ ግን ድምጽኻ ግን ሰሎማቲክ እዩ፣ ብጣዕሚ ትሒቱ። ብጣዕሚ ትሒቱ፣ ንውሽጥኺ ኢኺ ሓቂ፣ ደሪፍ። ጋምረ፣ ብጣዕሚ ስታይሉ ትሒቱ ድምጽኺ። ናይ ገጠር። እሺ፣ ናጽል። ዕንዱ ምስኪን ርእሱ ጠውዮሞ። ክብሉ ዝውዕሉ ረኣዮም ዕንዱ ንበዓል እዚ ሓዘካ ድዮም ገለ ገጾም ኣይፍለጡ ኣየዘናግዑ ክዛረቡ ዘይክእሉ ለኻታት ኣብኡ ተዓጽዮም ብፌክ ኣካውንት ሪከርድ መመሊኦም እቲ ንስኻ ዝተዛረብካዮ ሸር እንዳበሉ ኣሽሓት ገንዘብ ይእትዉ ኣለዉ። ክንደይ ኣብ ኣዲስ ኣበባ ኣብ በዓል ኡጋንዳ ገለ ገዛ ኣስሪሖም ብሰራሕተኛን ገለመለን የካይድዎ ኣለዉ። ተረዲኻኒ ዕንዱ? ሕጂ ኸኣ ንሕና ዜማ ብናይ ዕንዱ ሪከርድ ገዛ ሰሪሖም ክንዲ ግዜ ኣዲስ ኣበባ ኡጋንዳ ገዛ ሰሪሖም ሰምዑ ኣለኹም እዮም ኣሕዋት። ወይ ዕንዱ ርእሱ ጠውዮሞ እዚኣ። እሺ ንቐጽል እስኪ። እንታይ ዓይነት ትዕቢት ብድዐን እዩ ዘለወን ግን እዘን ደቂ ኣንስትዮ? መሓዛይ መርዓዊ መፂኡ። ውይ ኣነ ጽቡቕ ኣጋጣሚ ኣብኡ ከለና ከዓ ባላ ንርኢ። ሊሊ ከመይ ውዒልኪ? ጽቡቕ እንተኾነ ግን ንዓኻ ምስ ረኣና ሊሊ ሓንሳብ ደገ ከዘራርበኪ። ኣንታ ሃብዮ እንዶ ካብቲ ናይ VIP ካርድ። ዓዲ ዓረብ ኢኻ ዓቢኻ ምሽ? ወይ ኣነ ትርጅማን ክትጽውዓሉ እየ። ሊሊ ሓንሳብ ዶ ደገ ወፂና ክንዘራረብ? ሓረ ጸገም የለን። ዋ ሊሊ ኣነ ኣቲ መሓዛይ ከመይ ደኣ ኣላ እዛ ጉዳይ? ኬፍ ሂብዋ ጥራሕ ከይትብልኒ። ዋ ምሕዝነትና ዶ ከብቅዕ ኮይኑ? ቢኒ ኣይትሓዘለይ። ኖ እንታይ ጌርክኒ? እዘን መሓዙተይ ከዓ ቁሩብ ውዒለን ስለ ዝኾና ኣይትቀየመለን። ጸገም የለን። ጽቡቕ ሕጂ ንሰን ኣለዋ እንዶ ጽባሕ ተራኺብና ክንዘራረብ ይጥዕመካ ድዩ? እዋ ዝገደፍኩ ገዲፈ ከኣ እምበር። ፍቕሪ ሕማቕ። ናምበርካ እሞ ሃበኒ ቦታን ሰዓትን ቴክስት ክገብረልካ እየ። ኧረ ኧረ። ሒዝካ? ቻው ቢኒ። ቻው። እንታይ ደኣ ጻዕዳ ክዳን ከዲንኪ ተቐባሊ ጋሻ ዲኺ ክትገብሪ ደሊኺ ደኣ? ኖ ተኾንክቲ ፎርሙስ ቀዳሕ ስዋ እዩ። ኣሕጻቢ ድሕሾ። እዚአን ቀናኣት እየን ኣሕዋት ማለት እዛ ዝኾነት ጓል የፍቅራ እሞ እዘን ኣዕርክታ ብዙሕ ግዜ ይቐንኣ እየን። ይበሃል እዩ ብዙሕ ግዜ ግን ይቐንኣ እየን። ኣጋጢሙና ይቐንኣ እየን ብስነ ስርዓትና። ንምንታይ ኢኽን ትቐንኣ? እዋ። ምዃንነት ዝርኢ ዕዱም ጽባቕ ኣይኮነን ድዩ? ኣብ ኪችን ኮይኑ መለልየ ሸሓኒ ይሓጽብ ወይ የቐብል ከማ። ኣይጸላእኳን ሓሳብኪ። ኣብ ረጊጸ ኣለኹ። ጽባሕ መን እየ ጓል መን እየ ጽቡቕ ገይረ መንነተይ ከፍልጦ እየ። ምስማዕ ዝኣብየ ኸኣ እንተ ኣደኪርካ ድዩ እንተ ኣቐጥቂጥካ ከም ዝሰምዕ ምግባሩ ጥራይ እዩ። ደንጒኺ ዲኺ ትልሊተይ ነዚ ባጎ ንምእታው? ካብ ጽባሕ ኣየሕልፋን እየ ንሓዋሩ ክርእየንን እዩ። ኡፍ ተለኪምና እኳ ላምበርጊኒ ፍራሪ ዝሓዙ ከይንርእስ በዓል ኮምብላሴኒ። እሞ እስኺ ዝኾነ ነገር ክህልየኪ እኒአዎ። ንምንታይ ኢኺ ግን ማለት እሱ ለኩ እስኺ ልሓሽኺ ኮይንኺ ተተረኺብኪ እዩ ላምበርጊኒና ፌራሪ ሒዙ ክመፅእ እምበይ። እስኺ ሓንቲ ብጫ ኣይንፃረፍ እሞ። ወይ ይበሃል እዚ ንዝርኢ ሰብ ከ እንታይ ክብለና እዩ? ማለት ኣሕዋት ፊልም እንዲ ግን ኣብ ሪል ላይፍ ለኒዋ ኢና ከምዚ ዓይነት ደቂ ኣንስትዮ እኒዋ። በተለይ ብዙሕ ሰዓት ብስነ ስርዓት እኒዋ ኢና ሎሚ እያ። ያ ኢትስ ዲስጋስቲንግ። ወይ ኣነ ተምላስ እዩ ድመፀኒ ኣጋር ወይ በዓል ብሽክለታ ክሰምዕ ከለኹ ንዓይ እንዲ ፅቡቕ። ክንደዲኡ ኸ ክደፍር ወደይ? ሓፋር እዩ ድበሃላቲ ሕፍረት እዩ ደመላልሶ ደሎ። ሓቂ ንስኽን ተላገጻ መላገጺ ክንዲ ኮይነ ዘለኹ። ንኺድ ንዓናይ ንኺድ ምሽ? ኦኬ በቃ እሞ ኣነ ንቤቢ ክድብለሉ ሊሊ ፀሓይ ገለምታት ስለ ዘሎሲ ቤብ ኣበይ ኣለኻ? እሞ በቃ ክስታይ ግበር ባኒ ናብ እንዳ ሊሊ ስራሕ ኣብቲ ናይ ቆልዑት ገለመለ ዝሽየጠሉ ክዳውንቲ ኣብኡ ናብኡ ምፃእ እሞኒ ክተብፅሓና። ከይርሳዕኹ እታ ናይ ስራሕ መኪና ከይተማልኣ ሓራይ። ኖ ኖ ኖ ከይትማልኣ ከይተዋርደኒ። ወላ ገዛ ኣቲኻ ቀይርካ ምፃእ መኪና ኣብዚኣ ፀንሐት ዕላል ኣይሰማዕካያ። ኦኬ ሓራይ። እሺ፣ እሺ፣ እስኪ ብቻ ሓሳብና ኮመንት ላገለጽና ኣሕዋት። እስኪ ኣብዚ እኒኣ ናይ ሓደ ኣቦና ብጣዕሚ ደስ በሃሊ ሳዕስዒት እስኪ ሪና ንመለስ። ፖው፣ ፖው። ፋዘር ምስ ወኒኦም እኒኦ ኣሕዋት። እዚኣ ለለ ፍልይ ኢላ እያ። እሺ፣ እሺ፣ ኣሕዋት፣ እስኪ ኣብዚ ኸዓ እስኪ ብርሃነ ተኣሲሩ ይብለና ኣሎ። እስኪ ሬናዮ ንመለስ። ተጋዳላይ ብርሃነ ገብረገርግስ፣ ፖሊስ ኮሚሽን ኣብ ቀይዲ ኣውዒልዎ ኣሎ፣ ተኣሲሩ ኣሎ። እዚ ቅድሚ 15 ደቂቃ ዝመፀና ሓበሬታ እዩ። ቅድሚ ፍርቂ ሰዓት ዝኾነ ኮመንት ሰዲዱለይ እናዛረብኮ ነይረ። ኣብ 15 ደቂቃ ዘይበዝሐ ግዜ ፖሊስ ኮሚሽን ኣብ ቀይዲ ኣውዒልዎ ኣሎ። የባለቤቴን ስልክ ስፈትሽ ሌላ ሰው እንደወደደች አውቄያለሁ በሚል ጥርጣሬ የገዛ ሚስቱን በልጃቸው ፊት የገደለው ግለሰብ በእስራት ተቀጣ። በምስራቅ ሸዋ ዞን አድአ ወረዳ ተወልዶ ያደገው አንተነህ ጅራኔ የ43 ዓመት ግለሰብ ሲሆን ከዚህ በፊት በተለያዩ የስራ መስክ ተሰማርቶ ኑሮውን ሲመራም ቆይቷል። ከ12 ዓመት በፊት ሊዲያ አንበርብር ከተባለች ወጣት ጋር በፍቅር ተግባብተው ወደ ትዳር ዓለም አምርተው አንድ ሴት ልጅ አፍርተው እንደነበርም የአድአ ወጡን እንደረበሹትና ስሜት ውስጥ እንደከተቱት በዚህም ደብቆ የያዘውን ጩቤ በማውጣት የ11 ዓመት ልጃቸው ፊት የተለያዩ አራት የሰውነት ክፍል ወግቶ ህይወቷን ካጠፋ በኋላ ይሰወራል። የእናቷን ሜይቢ ኣምሓርኛ ዘይትሰምዑ እንተሃሊኹም እንታይ እዩ ዝብል? ካባየ ወፃኢ ካልኣይ ሰብኣይ ምስ ካሊእ ሰብኣይ ትድቅስ ኢኺ ወይ ድማ ውሽማ ኣለኪ እዩ ብምባል ብምጥርጣር ኣብ ሞባይላ እውን ኣትዩ መሴጃት ብምርኣይ ኣነ ሃሙ ዓይነት ዘጠራጥሩ ነገራት ኣግኒየ እየ። ብኡ ምሰንኪ ድማ ስሜታዊ ኮይነ ኣብ ቅድሚ ጓለይ ኣርባዕተ ሻዕ ብካራ ወጊአ ቀቲለያ ክብል ባዕሉ እውን ኣብ ፍርዲ ቤት ኣሚኑ እዩ። እዚ ብምግባር ድማ ፍርዲ ቤት እውን ናብ ባዕሉ ውሳነ ሂቡ እዩ። እዚ ብጣዕሚ ብጣዕሚ ዘሕዝን ታሪክ እዩ። ምክንያቱም ካልኦቱ ተተረፈ እንኳን እታ ጓል ኣብ ቅድሚኣ እና ክትሞት ሪኣያ እሞ ካብዚ ንወደፊቱ ካብዚ ናይ ኣእምሮ ሕማም ወይ ድማ ናይ ኣእምሮ በሽታ ንወደፊቱ ከተገግም ድያ ወይ ድማ ክሕሻ ድዩ ዝብል እውን መነጋገሪ እኒኦ። ሜንታል ኢልነስ ዝበሃል ከጋጠማ ከም ዝኽእል እውን ብዙሓት። እስኪ ኣሕዋቶም ቪድዮታት ከምቲ ዝሪኦኹሞ እዮም ዝመስሉ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።